ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሶሙናዊ ፍጻሜታት እዩ። ኣብ ናይ ሰንበት ፍጻሜታት ኤርትራ ብትርከበን ሓያሎ ሃገራት ምብራቕ ኣፍሪቃ ሓደጋ ወራር ዕስለ አንበጣ ከጋጥመን ተኽእሎ ከም ዘሎ ተገሊጹ። ኣህጉራዊ ምክልኻል ሰብኣዊ ቅልውላው ብዓርቢ 9 መስከረም ኣብ ዘውፅኦ ጸብጻብ ኣብ ሱዳን፣ ሶማል፣ ጫድን የመንን ዕስለ አንበጣ ዝጫጭሓሉ ከባቢታት ድሮ ምልክታት ኣርእዩ ከም ዘሎ ሓቢሩ። ኣብቲ ዞባ ቀንዲ ስግኣት ክፈጥር ይኽእል ተባሂሉ መጠንቀቕታ ዝመሓላለፈሉ ዘሎ ግና ኣብ ከበሳታት ሰሜን ኢትዮጵያ ዝጸፊ ዘሎ ዕስለ ክራማት ወዲኡ ዘራእቲ ንምዕጻድ ኣብ ዝዳለወሉ እዋን ብብዝሒ ክጫጭሕ ተኽእሎ ከም ዘሎ ኣሚቱ። ዝበዝሐ ክፋል ሰሜን ኢትዮጵያ ናይ ኩናት ዞባ ኮይኑ ብምህላው ብእዋኑ ንምክትታልን ምቁጻርን ዘይከኣል ኮይኑሎ ክብል እዩ እቲ ኣህጉራዊ ትካል ዝገልጽ። ኣብ ገለ ከባቢታት ዓፈር ናይ ኢትዮጵያ ዝጸፊ ዘሎ ዕስለ አንበጣ ብኻል ወገን ምስቲ ኣብ ሶማል ዝቀላቐል ዘሎ ዕስለ ክጽንበር ዝኽእል እኳ እንተኾነ ኣብ ደቡባዊ ክፋል ኤርትራ ከቢድ ሓደጋ ከየስዓበ ናብ ቀይሕ ባሕሪ የመንን ስዑድ ዓረብን ክሳግም ተኽእሎ ከም ዘሎ ተሓቢሩ። ሱዳን ንሓይልታት ትግራይ ናይ ወተሃደራዊ ዕጥቂ ደገፍ ትገብራላ ክትብል ኢትዮጵያ ንዘቕረበቶ ክሲ መንግስቲ ሱዳን ናይ ኣሉታ ምላሽ ይብሉ። ሚኒስትሪ ጉዳያት ወጻኢ ሱዳን ብቐዳም 4 መስከረም ኣብ ዘውፅኦ መግለጺ ሱዳን ኣብ ውሽጣዊ ጉዳያት ጎረቤት ሃገር ኢድ ከም ዘይትእቱ ኣቐዲማ ብዘፍለጠቶ መሰረት ሕጂውን መርገፂያ ኣይቀየረትን ክብል ኣፍሊጡ። እቲ መግለፂ ብተወሳኺ መንግስቲ ኢትዮጵያ ውሽጣዊ ጸገማት ኣብ ዘዘጋጥሞ እዋን ንፖለቲካዊ ሃልካ ክብል ንሱዳን ምጥቃን ደው ከብል ኣለዎ ኢሉ። ወሃብ ቃል ሰራዊት ሱዳን ኣጣህር ኣቡ ሓጃብ ወገኑ ንጋዜጠኛታት ኣብ ዝሃቦ ቃል መግለፂ መንግስቲ ኢትዮጵያ ኣትይዎ ዘሎ ቅልውላው ዝተኸተሎ ዘይስልጡን ምሕደራ ዘርኢ እዩ ክብል ነቒፉ። ኣቐድም ኣቢሉ መንግስቲ ኢትዮጵያ ካብ ሱዳን ሰሊኾም ከኣትዉ ፈቲኖም ዝበሎም ተወላውዶ ትግራይ ዝኾኑ 50 ሰባት ኣብ ዶብ ከም ዝቐተለ ገሊጹ እዩ። ኣብቲ እዋን ቶም ኣባላት ሕወሓት እዮም ዝበሎም ሰባት ነተኩትን ሬድዮ ርክባትን ዘጠቓለለ ሓያሎ ወተሃደራዊ ንብረት ሒዞም ናብ ኢትዮጵያ ብምእታው ኣብ ልዕሊ ሓፅቢ ህዳሴ መጥቃዕቲ ክፍጽሙ መደብ ነይርዎም ክብል የኸሲሱ። መንግስቲ ኢትዮጵያ መሰረት ዘይብሉ ጠቐነ ኣብ ልዕሊ ሱዳን ምድር ባይ ገዲፉ ተፈጢሩ ንዘሎ ደባዊ ምስሕሓብ ሰላማዊ መዕረፊ ዝርከበሉ መንገድታት ከናድያ ኣለዎ ክብል ሚኒስትሪ ጉዳያት ወጻኢ ሱዳን ይጽውዕ። ካብ ደቡብ ኣፍሪቃ ናብ ሃገራት ኤሮጳ ክለኣኽ ዝጸንሐ ክታበት ጸረ ኮቪድ-19 ደው ከም ዝበለ ተገሊጹ። ኣብ ሕብረት ኣፍሪቃ ክፍሊ ምክልኻል ተላባዒ ሕማማት ኣብ ዘውፅኦ መግለጺ ኣብ መንጎ ፕሬዚደንት ደቡብ ኣፍሪቃ ሲሪል ራማፖዛ፣ ፕሬዚደንት ኤሮጳዊ ኮሚሽን ኡርሱላ ቮንደር ላይን ከምኡውን ፕሬዚደንት ፈረንሳ ኢማኑኤል ማክሮን ድሕሪ ዝተኻየደ ስምምዕ ኣብ ደቡብ ኣፍሪቃ ፈርዩ ናብ ሃገራት ኤሮጳ ክለኣኽ ዝጸንሐ ክታበት ደው ክብል ከም ዝተወሰነ ፍሊጡ። ሓላፊት ጨንፈር ስትሪቭ ማሲዋ ኣብ ዝሃቦ ቃል ሃገራት ኣፍሪቃ ኣጋጢሞን ንዘሎ ዋሕዲ ክታበት ጸረ ኮቪድ ንምቕራፍ እቲ ናብ ሃገራት ኤሮጳ ክለኣኽ ዝጸንሐ ናብ ሃገራት ኣፍሪቃ ክዕደል ምዃኑ ኣመልኪቱ። እቲ ብሽርክነት ኣስፐን ዝተባህለ ደቡብ ኣፍሪቃዊ ትካል ዝፈሪ ጆንሰን ኤን ጆንሰን ክታበት ጸረ ኮቪድ ኣብ ኣፍሪቃ ፈርዩ ናብ ሃገራት ኤሮጳ ክለኣኽ ምጽንሑ ኣብ ሓያሎ ተጣበቕቲ መሰላትን ሰሞያ ሕክምናን ቁጥዐ ፈጢሩ ጸኒሑ እዩ። ካብ ጆንሰን ኤን ጆንሰን ደቡብ ኣፍሪቃ ድሮ 400 ሚልዮን ክታበት ከም ዝገዝአ ዝገልጽ ማእከል ምቁጽጻር ተላባዒ ሕማማት ሕብረት ኣፍሪቃ ኣብዚ ወርሒ እዚ ናብ ሃገራት ኣፍሪቃ ክዝርጋሕ ምዃኑ ኣፍሊጡሎ። ከም ዝፍለጥ ኣብ ኣፍሪቃ ኤርትራ ንክታበት ጸረ ኮቪድ-19 ዝተሓሰመት እንኳ ሃገር እያ። ምስ ሬድዮ ረናይኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ሶኒ ፍጻሜታት ኣብ ትግራይን ጎረባበቲ ክልላት ዓፈርን ኣምሓራን ዝካየድ ዘሎ ኩናት ህጹጽ ረድኤት ንዘድልዮ ህዝቢ ኣብ ጊዜኡ ንኸይበጽሑ ዕንቅፋት ኮይኑ ምህላው ሕቡራት ሃገራት ገሊጹ። እቲ ትካል ኣብ ዘውፅኦ መግለጺ ሚልዮናት ህዝቢ ንምርዳእ መዓልታዊ መሰረታዊ ምግብታት ዝጸዓና 100 ዓበይቲ ናይ ጽዕነት መካይን ናብ ትግራይ ከኣትዋ ከም ዘለዎን ኣዘኻኺሩ። እንተኾነ ካብ 12 ሓምለት ሒዙ ብዝሒ ናብቲ ክልል ዝኣትዋ መካይን 10 ሚእታዊ ጥራዩ።
بكل العفر منقدي كتما سمرا زكاز نبري مسرح مبصح رديت دما كاب 22 نحاسة حيزو تقاريصو يركب نمسالت يا سباو قدات زخون سومناوي 200,000 لتر نዳዲ كم زدلي زملكتي حبرات هاجرات كاب 12 حمله كساب 16 نحاسة جنا 280,000 لتر ጥራይ ናብ ትግራይ ከኣቱ መኻሉ ኣተሓሳሲቡ ካብ 16 نحاسة ድሓር ግና ናብ ትግራይ ዝኣተወ ነዳዲ የለን ኣብ ነፍሲ ወከፍ ሰሙን ኣስታ 7 ሚልዮን ዶላር ወይ ድማ ብሸርፊ ኣስታ 300 ሚልዮን ብር ከም ዘድልዮ ሕቡራት ሃገራት ተቂሱ ይኹን እምበር ካብ 12 ሓምለት ሒዙ 47 ሚልዮን ብር ጥራይ ናብ ትግራይ ከእቱ ከም ዝኻለ ኣገንዚቡ ነዚ ኣብ ትግራይ ተኸሲት ዘሎ ሰብኣዊ ቀልውላው መንግስቲ ኢትዮጵያ ኮነይሉ ብዝፍጽሞ ዘሎ ምዕጋት ምዃኑ ዝወቕሱ ወገናት እቲ መንግስቲ ንጥሜት ከም ኣጽዋር ኩናትን መሳርሒ ፖለቲካን ይጥቀመሉ ምህላው ይወቕሱ መንግስቲ ኢትዮጵያ ወገኑ ጠንቂ ምዕጋት ረድኤት ጻዕና መካይን ሓልታት ትግራይ ምዃኖም ይኸስስ ብዘይካቲ ኣብ ክልል ትግራይ ንሚልዮናት አንጽላሊዎም ዘሎ ሓደጋ ጥሜት ኣብ ክልላት ዓፈርን ኣምሓራን እውን ነዚ ሓደጋ እዚ ዝተቓልዐ ህዝቢ ልዕሊ 1.7 ሚልዮን በፂሑ ምህላው ጸብጻብ ሕቡራት ሃገራት የመልክት እዚ ኣብ ዝእዋን እዚ ኣብ ሰሜን ኢትዮጵያ አንጽላሊ ዘሎ ሓደጋ ጥሜት ድሕርቲ ኣብ 1984 ዘጋጠመ ታሪኻዊ ደርቂ ዝበኣሰ ሰብኣዊ ሓደጋ ከይስዕብ ተሰጊሎ ናብ ኤርትራ ብዛዕባ ዝተላእኩ ወተሃደራት ሶማል ኣፍልጦ ነይርዋ ዝተባለት ኣባል ሃገራዊ ድሕነትን ጸጥታን ሶማል መንነቶም ብዘይተፈልጡ ሰባት ተቐቲላ እታ ኤክራን ተሕሊል ዝተባለት ኣባል ናይቲ ስልያ ትካል ክኢላ መርበብ ቴክኖሎጂ ኮይና ካብ 26 ሰናት ሒዛ መንነቶም ብዘይተፈልጡ ሰባት ንኣስታት 3 ዋርሕ ተጨውያ ጸኒሓ ኣብዚ ሳልስቲ እዚ ድማ ተቐቲላ ሬሳ ተደርቢው ከም ዝረኸቦ ሃገራዊ ድሕነትን ጸጥታን ሶማል ኣረጋጊጹ እቲ ትካል ካብ 2017 ናትሒዛ ኣባሉ ኮይና ንጸንሐት ኤክራን ተሕሊል አልሸባብ ከም ጨውያን ከም ዝቐተላን ይወቂሱ ይኹን እምበር አልሸባብ ነታ ቀዲማውን ኣማኻሪት ከንቲባ ከተማ ሞቃዲሾ ዝነበረት ጓል ኣንስተይቲ ከም ዘይጨውያን ከም ዘይቀተላን ኣፍሊጡ ካብ ህዝቢ ጸቕጢ ዝበዝሖ ቀዳማይ ሚኒስተር ሶማል ሑሰን ሮብለ ንሓላፊ ሃገራዊ ድሕነትን ጸጥታን ሶማል ያሲን ፋድ ብዛዕባ እቲ ኩነታት ምሉእ ጸብጻብ ከቕርብ ሓቲትወሎ ናብ ኤርትራ ብዛዕባ ዝተላእኩ ኣሽሓት ወተሃደራት ሶማል ኣፍልጦ ከም ዘለዎ ዝንገረሉ ሓላፊ ስልያ ሶማል ያሲን ፋድ ብዛዕባ ቅትለት ዝኣባሉ ይኹን ብዛዕባ እቲ ምስ ኤርትራ ዘተኣሳሰር ጉዳይ ነቲ ቀዳማይ ሚኒስተርን ነቲ ጉዳይ ከተጻሪ ዝተመዘዘት ኮሚቴን ሙሉእ ሓበሬታ ክህባድዩ ኣይፋሉን ኣካታዒ ኮይኑ ይርከብ ሰራዊት ግኒ ነቲ ሃገር ካብ 2010 ናትሒዙ ክመርሕ ንጸንሐ ፕረዚደንት አልፋ ኮንዴ ብወተሃደራዊ ዕልዋ ካብ ስልጣን ኣልይዎ ወዲ 83 ዓመት ፕረዚደንት ግኒ ነበር አልፋ ኮንዴ ተማሊ 5 መስከረም ድሕሪ ዝተኻየደሉ ዕልዋ ኣብ ዝእዋን እዚ ኣብ ትሕቲ ቀይዲ ይርከብ ነቲ ዕልዋ ዝመርሐ ኣብ ሓልዋ ቤተ መንግስትን ካልእ ኣገደስቲ ትካላትን ተዋፊሮም ናይ ጸንሑ ፍሉያት ሓይልታት ኣባል ምዃኑ ዝተጠቕሰ ኮሎኔል ማማዲ ዱምቢያ ምዃኑ ተሓቢሩ ማማዲ ዱምቢያ ኣባል ናይቲ ብወጻእተኛታት ዝቆመ ብሌዥኒየኽ ዝፍለጥ ሰራዊት ፈረንሳውኒ ነይሩ ግዛት ፈረንሳ ዝነበረት ኣብ ምዕራብ ኣፍሪቃ ትርከብ ግኒ ካብ 1984 ናትሒዙ ክሳብ ዝእዋን እዚ 3 ግዜ ወተሃደራዊ ዕልዋታት ተኻይዱላ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሰሉስ ፍጻሜታት ኣብ ቅድድም ብሽክለታን ጉያ እግርን ዝነጥፉ ኤርትራውያን ኣትሌታት ኣብ ኣህጉራዊ መድረኻት ድሙቕ ዓወታት ኣመዝጊቦም በዚ መሰረት ምስ ቤልጂማዊት ክለብ ዝወዳደር ኤርትራዊ ቢንያም ግርማይ ብ3 መስከረም ኣብ ፈረንሳ ዝተኻየደ ቀዳማይ ውድድር ክላሲክ ግራንድ ቤሳንጎን ዶብስ ቀዳማይ ብምውጻእ ተዓዊቱ ቢንያም ኣብ ቅድድም ብሽክለታ ስምን ዝናን ዘለዎም ብሉጻት ተቐዳደምቲ ዓለም ብቮላታ ብምስዓርዩ ነዚ ዓወት ተጎናጺፉ ብሰንበት 5 መስከረም ኣብ ዝቐጸለ ካልእ ቅድድም ድማ ቢንያም ካልኣይ ኮይኑ ክዛዝም እንከሎ ኤርትራዊ ናትናኤል ተስፋጽዮን ድማ ራብዓይ ኮይኑ ስዒብዎ ኣብዚ ዓመት ኣብ 29 መዓልታት 560 ኪሎ ሜትር ርሕቀት ዝሸፈነ ቢንያም ኣብ ዝሓለፈ 3 መዓልታት 245 ናይ UCI ነጥቢ ዋህሊሉ ዘሎ ሓደ ካብ ብሉጻት ፕሮፌሽናል ተቐዳደምቲ እዩ ኣብ ቅድድም ጉያ እግሪ ድማ ቅድሚ 4 ዋርሕ ዜግነት ፈረንሳ ዝወሰደት ኤርትራዊት መቕደስ ወልዱ ሻምፒዮን ቅድድም ጉያ እግሪ 10,000 ሜትሮ ፈረንሳ ኮይና ኣትሌት መቕደስ ወልዱ ኣብ 29 ናሕሰን 4 መስከረም ናብ ዝተኻየደ ክልተ ቅድድማት ጉያ እግሪ 10,000 ሜትሮ ኣብ ክልቲኡ ቀዳመይቲ ብምውጻያ ሻምፒዮን ፈረንሳ ኮይና ዘውዲ ደፊኣ ዘላ ኣብ ጃፓን ኣብ ዝተኻየደ ኣካለ ስንኩላን ዝኾኑ ኣትሌታት ኣብ ዝሳተፍዎ ፓራኦሎምፒክ ቶኪዮ 2020 ንኔዘርላንድስ ወኪሉ ኣብ ቅድድም ብሽክለታ ዝተሳተፈ ኤርትራዊ ዳንኤል ኣብርሃም
ዳዊት ኢራብ ብ31 ናሕሰብ ዝተሰላሰለ ናይ ክሮኖሜተር ውድድር ቀዳማይ ብምውፃእ ወርቂ ሜዳልያ ተዓዊቱ። እዚ ኣብ ኤርትራ ዝነበረሉ እዋን እውን ዕዉት ተቐዳዳማይ ዝነበረ ኣትሌት ብ3 መስከረም እውን ኣብ ናይ ጽርግያ ቅድድም ብምስታፍ ሳልሳይ ኮይኑ ብምእታው ነታ ዝወከለ ሃገረ ኔዘርላንድስ ወርቅን ናሕስን ኣግዚምዋ። መንግስቲ ሱዳን ናብ ነፋሪት መገዲ ኣየር ኢትዮጵያ ዝተጻዕነ ጽዋር ኣብ ማዕርፎ ነፈርቲ ካርቱም ከም ዝሓዘ ፍሊጡ። እቲ ኣብ 72 ሰናዱቕ ተዓሽጉ ብቐዳም 4 መስከረም ዝተታሕዘ ጽዋር ጸጥታ ሱዳን ንምዝራግ ናብታ ሃገር ከኣቱ ዝፈተነ ክኸውን ከም ዝኽእል ስለ ዝተጠርጠረ ምጽራይ ይግበረሉ ምህላው እዩ ብወገን ሱዳን ክስማዕ ጸኒሑ። መንግስቲ ኢትዮጵያ ድሕሪ ዘውፅኦ መግለፂ ድማ ንሃድን ዝዓለመ ዝበሎ ጠበናጁ ሕጋዊ ሰነዳት ዘለዎን ናብ ሱዳን ከኣቱ ዝተፈቕደሉን ክብል መልሲ ሂቡ። መንግስቲ ኢትዮጵያ ዋላውን ሕጋዊ ሰነዳት ይሃልዎ እምበር ህዝቢ ኣብ ምምላስ ብዝተዋፈራ ነፈርቲ መገዲ ኣየር ኢትዮጵያ ምጥቃሙ ኣዘራራቢ ኮይኑሎ። ኣብ ኩናት ትግራይ ኣጽዋርን ወተሃደራትን ኣብ ምምላስ ተዋፊሩሎ ንዝብል ክሲ ክነጽግ ዝጸንሐ መገዲ ኣየር ኢትዮጵያ ነዚ ኣብ ካርቱም ዘጋጠመ ጭብጢ ክኽሕዶ ይከኣለን። ኣብ ኢትዮጵያ ምስ ምውላዕ ኩናት ትግራይ ተተሓሒዙ ተኸሲቱ ዘሎ ከቢድ ቁጠባዊ ቅልውላውን ናህሪ ዋጋታትን ንምርግጋእ መንግስቲ ካብ ወፃኢ ሃገራት ንዝሽመት ኣካልን መሰረታዊ ምግብታትን ናይ ቀረጽ ምትዕራይ ከም ዝገብር ሚኒስትሪ ገንዘብ ሃገር ኣፍሊጡ። ዘሪፖርተር ንሚኒስትር ዴታ ኢዮብ ተካልኝ ብምጥቃስ ኣብ ዘቕረበ ሓበሬታ ከም ስርናይ፣ ዘይቲ፣ ሽኮርን ሩዝን ዝኣመሰለ ካብ ወፃኢ ሃገራት ዝሽመት መሰረታዊ ምግብታት ካብ ቀረጽ ናጻ ክኸውን እዮም። ከም ፓስታን ቃቕሖን ዝኣመሰሉ ምግብታት ድማ ኣብ ግብሪ ምምሕያሽ ክግበረሎም እዩ። ናህሪ ዋጋታት ግብሪ ብምቕናስ ጥራይ ክፍታሕ ኣይክእልን ዝበለት ሚኒስተር እኹል ቀረብ ንምምላእ መንግስቲ ኢትዮጵያ 52 ሚልዮን ሊትሮ ዘይቲ ናብ ዕዳጋ ንምቕራብ ወጢኑሎ ኢሉ። መንግስቲ ኢትዮጵያ ብተወሳኺ ኣብ ገንዘብን ካልእ ምስ ገንዘብ ዝተተሓሓዘ ፖሊሲታትን ምትዕራያት ክገብር ትጽቢት ይግበረሉ። እዚ ካብ ዝመጽእ ሓድሽ ዓመት ኢትዮጵያ ኣብ ግብሪ ክውዕል ትጽቢት ዝግበረሉ ምትዕራይ ናይ ገንዘብ ፖሊስን ምቕናስ ቀረጽ ካብ ወፃኢ ዝሽመት ምግብታትን ነታ ሃገር ጥሒላቶ ካብ ዘላ ቁጠባዊ ምንቁልቋል ይኹን ዝቕባበ ባጤራ ክከላኸለላ ከም ዘይክእል ተንተንቲ ይእምቱ። ሬድዮ ኤረና ምስ ሬድዮ ኤረና ይኹም ዘለኹም ዝኸበርኩም ሰማዕትና። እዚ ሰሙናዊ ፍጻሜታት እዩ። ኣብ ናይ ረቡዕ ፍጻሜታት መንግስቲ ሱዳን ኣብ ካርቱም ዝርከብ ኤምባሲ ኤርትራ ክዓጽዎ ከም ዝኽእል ዝሓለፈ ሰሙን ናብ ቤት ጽሕፈት ኤምባሲ ኣብ ዝለኣኾ ደብዳቤ ምግላጹ ዲፕሎማስያውያን ምንጭታት ንራድዮ ኤረና ሓቢሮም። እቲ መንግስቲ ነዚ መጠንቀቕታ ዘቕረበ ኣብ ሱዳን ዝርከብ ኤምባሲ ኤርትራ ምስ ኤምባሲ ኢትዮጵያ ብምዃን ኣብ ስልያን ካልእቲ መንግስቲ ዘይሕጋዊ ዝበሎ ተግባራትን ስለ ዝተዋፈረ ምዃኑ እቲ ምንጪ ጠቒሱ። ኣብ ካርቱም ናብ ዝርከብ ኤምባሲ ኢትዮጵያ እውን ተመሳሳሊ ናይ መጠንቀቕታ ደብዳቤ ተላኢኹ ክኸውን ከም ዝኽእል እቲ ምንጪ ኣሚቱ። መንግስቲ ኤርትራ ብዛዕባ እዚ ብወገን ሱዳን ዝቐረበ መጠንቀቕታ ንመንግስቲ ሱዳን ዝሃቦ መልሲ ዛጊት ኣይተፈልጠን። ኣብ መንጎ ሱዳንን ኢትዮጵያን ድሕሪ ዝተወልዐ ዶባዊ ግጭት ኤርትራ ኣብ ጎኒ ኢትዮጵያ ብምስላፍ ኣንጻር ረብሓታ ሱዳን ደው ኢላ ዝብል ክስታት ክውሕዝ ጸኒዑ እዩ። ቀዳማይ ሚኒስተር ሶማል ሑሴን ሮብለን ፕረዚደንት ሶማል መሐመድ ፋርማጆን ብጉዳይታ ኣብ ዝሓለፈ ሰሙን ተቐቲላ ዝተረኽበት ኢክራን ተሕሊል ፈራሕ ዝተባለት ኣባል ስልያት ሃገር ኣብ ምስሓብ ከም ዘለው ተፈሊጡ። እቲ ቀዳማይ ሚኒስተር ንሓላፊ ስልያት ሃገር ፋሃድ ያሲን ብዛዕባ ተቐትለት ሙሉእ ጸብጻብ ከቕርብ ንዝሃቦ ትእዛዝ ስለ ዘይተግበረ ካብ መዝነቱ ድሕሪ ምስጓጉዩ ምስ ፕረዚደንት ፋርማጆ ኣብ ተወሳኺ ምስሓብ ኣትዩ። ክሳብ እቲ ኣብ ዝመጽእ ወርሒ ጥቅምቲ ብካልእ ፕረዚደንት ዝትካእ ካብ ብዙሕ ንጥፈታት መንግስቲ ዘሕቲሉ ዝርከብ ፕረዚደንት ፋርማጆ ንስጉምቲ ተቐዳማይ ሚኒስተር ቅዋማዊ ኣይኮነን ክብል ተቃይምዎ። ሓላፊ ሃገራዊ ድሕነትን ጸጥታን ሶማል ፋሃድ ያሲን ኣብ ስልጣኑ ክጸንሕ ኣለዎ ኢሉ ዝመጎተ ፕረዚደንት ፋርማጆ ብዛዕባቶም በብእዋኑ ናብ ኤርትራ ተላኢኾም ዝተባሃሉ ወተሃደራት ሶማል ብዝምልከት ብምስጢር ተታሒዙ ክተርፍ እዩ ዝደሊ። ብዛዕባ እዚ ጉዳይ ኣፍልጦ ነይርዋ ዝተባሃለት ክኢላ መርበብ ቴክኖሎጂ ዝኾነት ጓል 24 ዓመት ኣባል ስልያ ሶማል ካብ 26 ሰነ ተጨውያ ድሕሪ ምጽናሕ ድሕሪ ኣስታት 3 ዋርሒ ኣብ ዝሓለፈ ሳልስቲ ተቐቲላ ተረኺባ። ሃገራዊ ድሕነትን ጸጥታን ሃገር ድማ ምጭዋይን ቅትለትን እታ ኣባል ስልያ ንኣልሸባብ እዩ ኣሰኪሞ። ኣልሸባብ ግና ነታ መንእሰይ ከም ዘይጨውያን ከም ዘይቀተላን ኣረጋጊጹ።
ኣቐዲሙን ኣብ ኤርትራ ካብ ዝነበሩ ወተሃደራት ሶማል ሃዲሙ ናብ ሃገሩ ዝተመልሰ መንእሰይ ንማዕከናት ዜና ሓበሬታ ክህብ ድሕሪ ምጅማሩ ምስ ዓርኩ ተባኢሱ ተባሂሉ ተቐቲሉ ተረኺቡ ካብ 2019 ኣትሒዞም ናብ ኤርትራ ዝተለኣኩ ወተሃደራት ሶማል ኣብ ኩናት ትግራይ ድሕሪ ምስታፎም ኣማኢት ሃልዋቶም ከም ዝጠፍአ ጸብጻብ መርበብ ሓበሬታ ጋረወ የመልከት ኣዴታት ሶማል ሃልዋት ደቅና ኣፍልጡና ብምባል ድሕሪ ዘካየዶ ኣድማን ተቃውሞን መንግስቲ ሶማል ቆጽሮም ዘይገለጾም መንእስያት ንታዕሊም ናብ ኤርትራ ከም ዝለኣኸ ክእመን እኳ እንተተገደደ ናብ ኩናት ትግራይ ምእታዎም ግና ክሳብ ዝእዋን እዚ ይኽሕደሎ ኣባላት ፓርላማን ህዝብን ተደጋጋሚ ሕቶታት ድሕሪ ምልዓሎም ቀዳማይ ሚኒስተር ሑሰን ሮብሌ ብሚኒስተራት ውሽጣዊ ጉዳያት ምክልኻል ጠቕላሊ ሓለቓ ስታፍ ሰራዊትን ኣምባሳደር ሶማል ኣብ ኢትዮጵያን ዝቖመት ነቲ ኩነታት እተጻሪ ኮሚቴ መስሪቱ ይርከብ እታ ኮሚቴ ነቲ ኩነታት ይፈልጥዮም ንዝበለቶም ኣካላት ብምዝራብ ጸብጻብ ኣብ እተዳልወሉ ዘላ እዋን ድማ ብዛዕባ እቲ ጉዳይ ኣፍልጦ ነይርዋ ዝተባሃለት ክኢላ ሳይበር ቴክኖሎጂ ዝኾነት ኣባል ስልያ ሶማል ተጨውያ ድሒራ ተቐቲላ ተረኺባ ዝበዝሑ ሰበስልጣን መንግስቲ ሶማል ብዛዕባ መልኣኽ ሰራዊት ሶማል ናብ ኤርትራ ኣፍልጦ ከም ዘይብሎም ተኣሚኖም እዮም ፕረዚደንት ፋርማጆን ፕረዚደንት ኢሳያስን ኣብ 2018 ድሕሪ ዝበጽሕዎ ምስጢራዊ ስምምዕ ካብ 2019 ኣትሒዙ በብእዋኑ ብነፈርትን መራኸብን ዝተላእኩ ኣስታት 7,000 ወተሃደራት ሶማል ናብ ኤርትራ ምእታዎም እዩ ዝንገር ወገን ሶማል ንምልኣኽ እዞም ወተሃደራት ዝምልከት ብሓላፊ ስልያ ፋሃድ ያሲንን ንሱ ዝመረጾም ኣካላትን ጥራይ ከም ዝተኻየደ ተሓቢሩ እቶም ወተሃደራት ናብ ቀጠር ንስራሕ ክትለኣኹ ኢኹም ብዝብል ጉልባብ ካብ ሶማል ናብ ኤርትራ ከም ዝኣተውን ጸብጻባት ሶማል ይገልጹ ኣብ ጊኒ ንፕረዚደንት ኣልፋ ኮንዴ ካብ ስልጣን ድሕሪ ዝኣለየ ወተሃደራዊ ዕልዋ ነቲ ዕልዋ ዝመርሐ ኮሎኔል ማማዲ ዱምብያ መን እዩ ዝብል ሕቶ ኣላዒሉ ይርከብ ወዲ 41 ዓመት ኮሎኔል ማማዲ ዱምብያ ኣባልቲ ብፍሉይ ሓይልታት ዝፍለጥ ኣብ ሓልዋ ፕረዚደንት ዝተዋፈረ ሰራዊት እዩ ንሱ ኣቐዲሙ ዜጋታት ወፃኢ ሃገራት እውን ክጽምበርዎ ኣብ ዝፍቀደሉ ለጀኔ ተባሂሉ ናይ ዝፍለጥ ኣሃዱ ሰራዊት ፈረንሳዊ ነይሩ ብጻውዒት ፕረዚደንት ኮንዴ ኣብ 2018 ናብ ጊኒ ዝተመልሰ ኮሎኔል ማማዲ ዱምብያ ኣብ መቋም ፍሉይ ሓይልታት ሃገር ዓብ እጃም ኣበርኪቱ እቲ ኮሎኔል ኣብዚ 10 ዓመታት ዘመነ ስልጣን ኣልፋ ኮንዴ ምስቶም ገበናት ምግሃዝ ሰብኣዊ መሰላት ፈጺሞም ዝተባህሉ ኣስታት 20 ዝኾኑ ወተሃደራውያን ኣዘዝትን ሓለፍቲ ጸጥታን ጊኒ ምዃኑ ሰነዳት ሕብረት ኤውሮጳ የቃልዕ ንሱ ዕልዋ ድሕሪ ምምርሑ ምስ ማዕከናት ዜና ፈረንሳብ ዘካየዶ ቃለ መጠይቕ ካብ ጌጋና ተማሂርና ኢና ንህዝብና ክንክሕስ ኢና ክብል እዩ ተሰሚዑ ነዚ ዕልዋ ከካይዱ ካብ ዝደረኹም ምኽንያታት ከብርህ እንከሎ ድማ ህዝቢ ጊኒ ግዳይ ብልሽውና ምግሃዝ ሰብኣዊ መሰላትን ዘይብቑዕ ምሕደራ ቁጠባን ኮይኑና ኣለወ ብስቕታ ክንነብር ኣይመረጽናን ኢሉ ፕረዚደንት ነበር ኣልፋ ኮንዴ ኣብ ትሕቲኦም ተታሒዙ ከም ዘሎ ዘረጋገጸ ኮሎኔል ዱምብያ ምስ ሚኒስተራት ፕረዚደንት ነበር ኣኼባ ብምክያድ ሕነ ምፍዳይ ዘይኮነ ብሓድነት ሃገርናን ህዝብናን ነድሕነሉ ባይታዩ ክፍጠር ዘለዎ ክብል ከም ዝገለጸሎም ማዕከናት ዜና ፈረንሳ ጠቒሰን ሰራዊት ብዕልዋ መንግስቲ ናብ ስልጣን ክመጽእ የብሉን እናበሉ ንዝቃወምዎ ዘለዉ ኣካላት ድማ ህዝቢ ብውሕዳት ስልጣን ዝባሓቱ ልሂቃን ክርገጽ እንከሎ ሰራዊት ካብቲ ምርጋጸቲ ከናግፎ ዕዳ ኣለዎ ክብል ደምዲሙ ኮሎኔል ማማዲ ዱምብያ ኣብ ናይ 15 ዓመታት ናይ ውትህድርና ዘመኑ ኣብ ኣይቮሪ ኮስት ኣፍጋኒስታን ጅቡቲ ማእከላይ ሪፐብሊክ ኣፍሪቃ ቆጵሮስን ካልኦት ሃገራትን ብተልእኾ ተዋፊሩ ንፈረንሳን ሃገሩ ጊንን ኣገልጊሉ እዩ ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ ኣብ ናይ ሓሙስ ፍጻሜታት መንግስቲ ሱዳን ብዛዕባቶም ተቐቲሎም ርእሶም ኣብ ሩባ ተከዘ ዝተረኽበ 29 ተወላዶ ትግራይ ብዝምልከት ንኣምባሳደር ኢትዮጵያ ኣብቲ ሃገር ከም ዘዘራረበ ንሚኒስትሪ ጉዳያት ወጻኢ ሱዳን ብምጥቃስ ሮይተርስ ሓቢሩ ሚኒስትሪ ጉዳያት ወጻኢ ሱዳን ኣብ ካርቱም ንዝመደበሩ ኣምባሳደር ኢትዮጵያ ብ30 ናሓሰዩ ኣብ ቤት ጽሕፈቱ ብምጽዋዕ ኣዘራሪብዎ ቶም ካብ 26 ሓምለ ክሳብ 8 ናሓሰ ርእሶም ኣብ ሩባ ተከዘ ዝተረኽበ ኢትዮጵያውያን ተወላዶ ትግራይ ምዃኖም ካብ ኩናት ሃዲሞም ኣብ ሱዳን ማዓስከር ወደል ሒሉ ዝተዓቕቡ ስደተኛታት እዮም ኣረጋጊጾም ሓያሉ ካብቶም ዝተቐትሉ ተወላዶ ትግራይ ኣእዳዎም ንድሕሪት ተኣሲሩ ካብ ቀረባ ርሕቀት ዝተረሸኑ ምንባሮም ኣብቲ ዝተኣከበ ሬሳታት ዝተኻየደ ሕክምናዊ መርመራ ይንፍት ሰራዊት መንግስቲ ኢትዮጵያን ምልሻታት ኣምሓራን ኣብ ምዕራብ ትግራይ ከባቢታት ሑመራ ኣብ ልዕሊ ተወላዶ ትግራይ ምቕታል ንጹሃት ሰባት ዝርከቦ ዝተፈላለየ ገበናት ኣንጻር ሰብኣውነት ይፍጽሙ ኣለዉ ዝብል ክስታት በብእዋኑ ይውሕዝ እዩ መንግስቲ ኢትዮጵያ ብወገኑ ሓይልታት ትግራይ ኣብ ዝኣተውዎ ከባቢታት ክልል ኣምሓራ ብጅምላ ሰላማውያን ሰባት ቀቲሎም ክብል ወቒሱ እቲ መንግስቲ ኣብ ሳልስተ ዝያብ ዘርግሖ መግለጺ ኣብ ከባቢ ዳባት ጥራይ 120 ሰላማውያን ሰባት ከም ዝተቐትሉ መልኪቱ
ኣብ ክልል ኣምሓራ ዝርከብ ዳባት ኣብ ትግራይ ዝነበሩ ኤርትራውያን ስደተኛታት ክዕቀብሉ ዝተሃንጸ ሓድሽ ማዓስከር ዝርከበሉ ከባቢ እዩ። ኣብ ኢትዮጵያ ናይ ብሔር ግጭታት ንቡር ተርእዮ ኮይኑሉ ዘሎ እዋን ብፍላይ ኣብ መንጎ ተወላዶ ትግራይን ኣምሓራን ዝካየድ ዘሎ ምፍሳስ ደም ኣብ ዝሓለፈ 10 ዓመታት ዓለምና ካብ ዝረኣየቶ ሓደ ካብቲ ዝኸፍአ ዓሌታዊ ግጭታት ምዃኑ ዝተፈላለዩ ተንተንቲ የረድኡ። ጅቡትን ኢትዮጵያን ናብ ጸጥታን ብዶባትን ዝካየድ ንግዲ ዝህልዎ ውሕስነትን ዘተኮረ ዋዕላ ካይደን ኣብቲ ካብ 5 መስከረማት ሒዙ ንክልተ መዓልታት ኣብ ጅቡቲ ከተማ ዓርታ ዝተኻየደ ዋዕላ ሚኒስትራትን ላዕለዎት ወከልቲ መንግስትን ክልቲአን ሃገራት ተሳቲፎም። ሚኒስትር ውሽጣዊ ጉዳያት ጅቡቲ ሰይድ ኑሕ ሓሰን ኣብቲ ጋጣሚ ብዘስምዖ ቃል እቲ ዋዕላ ዝምድና ክልቲአን ሃገራት ኣብ ምግታእ ኣብ ዶባትን ዝካየድ ዘይሕጋዊ ምንቅስቓሳት ዓብዪ ኣበርክቶ ከም ዘለዎ ስሚሩሉ። ሚኒስትር ዴታ ኣብ ሚኒስትሪ ሰላም ኢትዮጵያ ፍራለም ሽባባው ወገና ክልቲኦም ጎረባብቲ ህዝብታት ናይ ሓባር መጻዩ ዘለዎም ድሕሪ ምባል ናይ ክልቲአን ሃገራት መሪሕነት ካብ ተራ ንግዳዊ ርክባት ሓሊፉ ዝዓበየ ሓበራዊ ናይ ምትሕጋዝ ራእይ ከም ዘለዎም ጠቒሳ እቲ መበል 27 ሓበራዊ ምምሕዳርን ኮሚሽንን ዶባት ኢትዮጵያን ጅቡትን ዝተሰሚዐ ኣኼባ ካብ ትግራይ ናብ ክልል ዓፈር ልሒሙ ዘሎ ኩናት ነቲ ቀንዲ ኣፍ ደገ ንግዲ ኢትዮጵያ ዝኾነ ዶባት ጅቡቲ ክዓጽዎ ይኽእል እዩ ኣብ ዝበሃለሉ ዘሎ እዋን ተኻይዱ። ቱርኪ ኣብ ዝመጽእ 5 ዓመታት ኣብ ሱዳን ናይ ልዕሊ $2 ቢልዮን ወፍሪ ከተካይድ መደብ ከም ዘለዋ ምክትል ፕሬዚደንት ሃገር ፉኣት ኦክታይ ገሊጹ። ክሳብ 2020 ኣብ መንጎ ቱርክን ሱዳንን ዝነበረ ንግዳዊ ልውውጥ $480 ሚልዮን ከም ዝበጽሐ ዝሓበረ እቲ ምክትል ፕሬዚደንት ንመጻኢ ኣብ ዕደናን ካልእ ወፍርን ዘድሃበ ናይ $ቢልዮናት ፕሮጀክታት ምህላው ኣሚቱ። ኣብዚ እዋን እዚ ኣብ ሱዳን ዘሎ ናይ ቱርኪ ኣሳት 9 ዝተፈላለዩ ወፍርታት ናይ $314 ሚልዮን ካፒታል ከም ዘለዎ ይግመት። ቱርክን ሱዳንን ናብ መፋረቕ ወርሒ ታሕሳስ ኣብ ንግድን ወፍርን ዘተኮረ ዋዕላ መክያደን ይዝካር። ኣብቲ ጋጣሚ ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፈታሕ አልቡርሃን ምስ ፕሬዚደንት ቱርኪ ጣይብ ኤርዶዋን ብ12 ታሕሳስ በመረኻብ ኣብ ወተሃደራዊ ጸዓት ንግድን ካልእ ምትሕጋዛትን ዝርከቦ ዝተፈላለዩ ጉዳያት ተመያይጡ። ሒደት መዓልታት ድሕሪ ርክብ መራሕቲ ሱዳንን ቱርክን ቀዳማይ ሚኒስትር ኢትዮጵያውን ናብ አንካራ ብምምራሕ ምስ ፕሬዚደንት ጣይብ ኤርዶዋን ተመሳሳሊ ርክብ ኣካይዱ። ፕሬዚደንት ቱርኪ ኣብ መንጎ ሱዳንን ኢትዮጵያን ተፈጢሩ ንዘሎ ምስሓብ ንምሽምጋል ቁሩብ ምዃኑ እውን ምስ ክልቲኦም መራሕቲ ድሕሪ ዝገበሮ ርክባት ተቓሊሑ እዩ። ምስ ሬድዮ ኤረና ኢኹም ዘለኹም ዝኸበርኩም ሰማዕትና እዚ ሰሙናዊ ፍጻሜታት እዩ። ኣብ ናይ ዓቢ ፍጻሜታት ኣብ 8 ሃገራት ዓለም ስርዓተ ትምህርቲ ኣብ ቆልዑ ኣብ ኣዝዩ ከቢድ ሓደጋ ወዲቑ ከም ዘሎ ሴቭ ዘ ችልድረን ዝተባህለ ኣህጉራዊ ትካል ኣብ ዘዳለወ ጸብጻብ ገሊጹ። እቲ ዝሓሸ መጻኢ ምህናጽ ቢልድ ፎርዋርድ ቤተር ብዝብል ኣርእስቲ ዝተዳለወ ሰፊሕ ጸብጻብ ትምህርቲ ቆልዑ ኣብ ኣዝዩ ከቢድ ሓደጋ ወዲቑሎ ካብ ዝበለን 8 ሃገራት እተን 7 ኣብ ትሕቲ ሰሃራ ዝርከባ ሃገራት ኣፍሪቃ እየን። ንሳተን ዴሞክራሲያዊት ሪፐብሊክ ኮንጎ፣ ናይጄርያ፣ ሶማል፣ ሱዳን፣ ደቡብ ሱዳን፣ ማልን ሊብያን ካብ ኣፍሪቃ፣ ሻምነይተን ድማ ኣፍጋኒስታን እየን። ለበዳ ኮሮና ቫይረስ ቅድሚ ጅማሩ ኣብ ዝነበረ ግዜ ኣብዘን ሃገራት ካብ ዝርከቡ ካብ 6 ክሳብ 14 ዓመት ዝዕድሚዮም ቆልዑ እቶም ኣስታት 900 ወይ ድማ 9 ካብ 10 ቆልዑ መሰረታዊ ትምህርቲ ዘይረኽቡ እዮም። ቆልዑ ኣብ ዝተፈላለዩ ሃገራት ናይ ትምህርቲ ዕድላት ዝንፈጎም ዘሎ ዘይብቁዕ ምሕደራ መንግስታት፣ ዘቤታውን ዶብ ሰገርን ግጭታት፣ ስደት፣ ሃይማኖትን ካልእ ምስ ቁጠባ፣ ፖለቲካ፣ ኩናትን ባህልን ዝተተሓዘ ረቑሒታትን ክኸውን ከም ዝኽእል ይጥቀስ። ብደረጃ ዓለም 63 ሚልዮን ዝግመቱ ዕድሚኦም ንትምህርቲ ዝኣኸለ ቆልዑ ናይ ትምህርቲ ዕድል ከም ዘይረኽቡ ዝጠቐሰ ጸብጻብ ሴቭ ዘ ችልድረን እቶም ልዕሊ ፍርቂ ካብዚኣቶም ትሕቲ ሰሃራ ኣብ ዝርከባ ሃገራት ዝነብሩ ምዃኖም ኣመልኪቱ። ኣብ ደቡብ ሱዳን 68 ቆልዑ ናይ ትምህርቲ ዕድል ከም ዘይረኽቡ ድማ ከም ኣብነት የረድእ። ኣብ ኤርትራ እውን 57 ካብ ቆልዑ ኣብ ትምህርቲ ከም ዘየለው እቲ ኣብ ብሪጣንያ ዝመደበሩ ሃገራዊ ትካል ኣብ ዘዳለዎ 76 ገጻት ዝሓዘ መጽናዕታዊ ጸብጻብ ይሕብር። ኣብ ወንበር ልኡላዊ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃን ንኣምባሳደር መንግስቲ ኤርትራ ኣብቲ ሃገር ዒሳ ኣሕመድ ዒሳ ዘራሪቡ። እቲ ጀነራል ነቲ ኣምባሳደር ብ6 መስከረም ኣብ ካርቱም ኣብ ዝርከብ ቤተ መንግስቲ ብምጽዋዕ ከም ዘዘራረቦ ዝጠቐሳ ማዕከናት ዜና ሱዳን ዕላማ ትዝርብ ኣብ ህልው ዝምድና ክልቲአን ሃገራት ዘተኮረ ምንባሩ ኣሚተን። እንተኾነ ዝርዝር ናይቲ ክልቲኦም ወገናት ዝተዘራረብሉ ዛዕባ ኣይተፈልጠን።
መንግስቲ ሱዳን ኣብ ካርቱም ንዝርከብ ኤምባሲ ኤርትራ ክዓጽዎ ከም ዝኽእል ዝሓለፈ ሰሙን ናብቲ ቤት ጽሕፈት ኣብ ዝለኣኾ ደብዳቤ ምግላጹ ዲፕሎማስያን ምንጭታት ንራድዮ ኤረና ሓቢሮም እዮም። እቲ መንግስቲ ነዚ መጠንቀቕታ ዘቕረበ ኣብ ሱዳን ዝርከብ ኤምባሲ ኤርትራ ምስ ኤምባሲ ኢትዮጵያ ብምትሕብባር ኣብ ሰልያን ካልእ እቲ መንግስቲ ዘይሕጋዊ ዝበሎ ተግባራትን ስለ ዝተዋፈረ ምዃኑ እዩ ተጠቒሱ። ሱዳን ብዛዕባቶም ተቐቲሎም ርእሶም ኣብ ሩባ ተከዘ ዝተረኽበ ተወላዶ ትግራይ ብዝምልከት ተባሂሉ እውን ኣብ ካርቱም ንዝመደበሩ ኣምባሳደር ኢትዮጵያ ብ30 ነሓሴ ኣዘራሪባ እያ። ግብፂ ምስ ሱዳንን ደቡብ ሱዳንን ኣጠቓቕማ ናይል ዝርከቦ ኣብ ሓያሎ ዞባዊ ጉዳያት ከም ዝተመያየጠት ኣፍሊጣ። ብረቡዕ 8 መስከረም ንሚኒስተር ጉዳያት ወፃኢ ሱዳን ማርያም ሳድቅ አልማህዲ ኣብ ካይሮ ዘዘራረበ ሚኒስተር ጉዳያት ወፃኢ ግብፂ ሳምሕ ሹክሪ ዝምድና ክልቲአን ሃገራት ኣብ ጽቡቕ ኩነታት ከም ዘሎ ድሕሪ ምግምጋም ሃገሩ ሱዳን ሒዛቶን ዘላ ናይ መሰጋገር መድረኽ ብዝለዓለ ደገፋ ከም እትቕጽል ኣረጋጊጹ። ሚኒስተር ሾክሪ ኣብቲ ዕለት እቲ ንሚኒስተር ጉዳያት ወፃኢ ደቡብ ሱዳን ቢያትሪስ ካሚሳ ዋኒ እውን ኣብ ቤት ጽሕፈቱ ድሕሪ ምትእንጋድ ኣብ ክልተኣዊ ዝምድናን ክትግበሩ ዝኽእሉ ናይ ምትሕጋዝ መደባትን ተመያይጡ። ሚኒስተር ጉዳያት ወፃኢ ግብፂ ኣብቲ ምስ ሱዳናዊትን ደቡብ ሱዳናዊትን መዘናታቱ ዘካየዶ ርክባት ኣብ ጉዳያት ኣህጉር ኣፍሪቃን ሃገራት ዓረብን ዘተኮረ ኣርእስታት ምዝታዩ ካብ ቤት ጽሕፈቱ ዝወፀ መግለጺ ኣፍሊጡ። እዞም ሚኒስተራት ሓደ መዓልቲ ቅድሚቲ 5 መስከረም ዝተኻየደ መበል 156 ዋዕላ ቤት ምኽሪ ማሕበር ሃገራት ዓረብዮም ተራኺቦም። ሬድዮ ኤረና ናጻ ድምፂ ኤርትራውያን